ناي عالم مستر ناي تكنولوجي قسقاسة زقرمو حقتات ناي تاريخ فلتات انقوع بدحان متاعكم نابزي زاراي مدبات بتزانلاتكم ناي فلتتن مزناقين ماكل بتزان عالم تكنولوجي مفلتاتن بتزان تاريخ مزناقين بحادة سبسكرايب قبرو كي هالفكم بتزان let's go حجي ونغزب نابتي زقرم حقتات بتزان سلام كبرات تخاطرتي بتزان يوتيوب channel فلاي دما تخاطرتي زانتا بجنزبي بالله سريحاس مسكالت كتمرعو انقوا ناب كلاي كفال بسلام مساكم اجي تاكسي زواري روبيل نفقرو خبل كساب موت حليفو ግን ድማ ኣብ መወዳእታ ቀዳማይ ክፋል ከም ዝረኣናዮ ሳባ ብሓቂ ክጠልሞ ከም ዘላ ተገንዚቡ ኣሎ ሕጂ ኣብዚ ክፋል እዚ ድማ እቲ ፍጻመታት ብዝያዳ ክንዕዘቦ ኢና ሰናይ ምክትታል እቲ ዝዓበየ ክድዓትን ምብራኽን ትምስምስን ሓሶቱን ሳባ ድሕሪ 2 መዓልቲ ድምፂ ጥፊኣ ፀኒሓ ትድውል ሳባ روبيلي إتي تمال زرعها يسبعيكو إتناي ما يسرح كيلايو بمبا تبلاشينايو كسرح مسيو بلو تسابا روبيل ما بمبا بمنديل تشفينو كابشا يوصديو سابا نعي قره مسيركي أي تتالي النيم سابا تقوري انت زي أمين كاني بعل غفلت نسخاكو أب أمريكا وينكا أغتطرن تريخاتو عل بلتو روبيل كأمناي فتن ግን ልቡ ይጥርጥር ነበረ እቲ ተኽለ ዘምጽኦ ቪድዮ ተኽለ ናብ ናይ ሮቤል ገዛ ይመጽእ ገጹ ተላዊጡ ነበረ ሮቤል ዓርገይ ኣብ ቲክቶክ ዝተዘርግሐ ቪድዮ ርኢኻዮ ዶ በሎን ሮቤል ድማ እንታይ ቪድዮ ተኽለ ሳባ እኮ ምስቲ ኪሮስ ዝበሃል ሃብታም ዲያስፖራ ኮይና ኣብ ሓደ ዓብዪ ክለብ ክስዕስዕን ክትዘልልን ውዒላ ዝገረመኒ ግን እቲ ታክሲ ዘዋሪ ዓሻ ገንዘብ ይዘድለይ ኣነ ግን ምስ በዓል ኪሮስ ይዘልል እናበለት ክትላገጽ ሰሚዐያ በሎ ሮቤል ነቲ ቪድዮ ክሪኦ ከሎ ደሙ ይፈልሖ እቲ ቪላ ገዛ ድማ ብስም ኪሮስን ሳባን ከም ዝተመዝገበ የረጋግጽ ኩሉ ዝለኣኾ $3,000 ኮንቱ ኮይኑ ተረፈ እቲ ናይ ስልኪ ባእሲ ናይ መወዳእታ ጥልመት روبيل سابا يدودلا روبيل سابا اتفيلا غزا بسم كيروس تحيفلو ገንዘብ ይሃብኒ ብቁልጡፍ በላ ሳባ ድማ ገንዘብካ ንስኻኮ ሓደ ድኻ በዓል ታክሲ ዘዋሪ ኢኻ እቲ ገዛ ናተይ ናይ ኪሮስ እዩ ሕጋዊ መርትዖ ይብልካን ክትከሰና እውን ኣይትኽእልን ኢኻ ካብ ሎሚ ጀሚርካ ኣይትደውለለይ ብድሕሪኣ ናይ ኪሮስ ላግፂ ይስማዕ ወዲ ታክሲ ጽቡቅ ጌርካ ስለሰራሕካ ከለና ነመስግነካ ክብል ተላገጸሉን ሮቤል ብሓዘን ተደፊኡ ክሳብ ስራሕ ምቁራጽ ይበጽሕ ተኽለ ግን ብሓይሊ የበራትዖ ነበረ ተኽለ ሮቤል ሰብ ኣይነብዕን እዩ እዘን ንገንዘብ ዝሰግዳ ኣዋልድ ብገንዘብ ጥራየን ዝማረኻ ሕጂ ትምህርቲ ክጅምር ኣለካ ኣነ እውን ክሕግዘካ እየ በሎ ሮቤል ናይ ኮምፒውተር ሳይንስ ሶፍትዌር ኢንጂነሪንግ ኮርሳት ክወስድ ይጅምር 3 ዓመት ለይትን መዓልትን ይፅዕር ሓንቲ ታክሲ ጎ ዝበሃል ናይ ታክሲ ኣፕሊኬሽን ይሰርሕ እቲ ኣፕሊኬሽን ሃንደበት መላዓል ኣብ ኣሜሪካ ዓብዪ ተፈላጥነት ትረክብ ሮቤል ነታ ዝሰርሐ ኣፕሊኬሽን ንሓንቲ ዓባይ ናይ መጓዓዝያ ትካል ብ$15 ሚልዮን ሸጣ ሮቤል ሕጂ ሓደ ካብቶም ፍሉጣት መንእሰያት ሚልዮነራት ኮይኑሎም ሮቤል ነተኽለ ፀውዖ ተኽለ ተዳሊኻ ዶ ናብ ዓዲ ክንበርር ኢና ነቲ ናይ መወዳእታ ድራማ ክንጅምሮ ኢና በሎ ዋው እዚ ሕና ምፍዳይሲ ከመይ ክኸውን እዩ ሮቤል $1 ሚልዮን ተሰንዩ ናብ ሃገሩ ክምለስ ከሎ ሳባ ግን
ገና ንዕኡ ከም ሓደ ድኻ በዓልታ ክሰወር ጌራያ ተሓስቦ። ክቡራት ተዓዘብቲ መደብና ካልኣይ ክፋል ኣብዚ ተዛዚሙ ኣሎ። ኣብ ሳልሳይን ናይ መወዳእታን ክፋል እንታይ የጋጠም ይኸውን? ርእይቶኹም ኣብ ቦታ ኮመን ጻሓፍለይ። ኣብ ሳልሳይ መወዳእታን ክፋል ያራኽበና ሰሰናዩ ቤት ተዛነ ዩቲዩብ ቻነል። ናይ ዓለም ምስጢር ናይ ቴክኖሎጂ ግስጋሴ ዘገርሙ ሓቅታት ናይ ታሪኽ ፍልጠት እንኳዕ ብደሓን መጻእኩም ናብዚ ዛራይ መደባት ቤት ተዛናላትኩም ናይ ፍልጠትን መዘናግዒን ማእከል ቤት ተዛነ ዓለም ቴክኖሎጂን ፍልጠትን ቤት ተዛነ ታሪኽን መዘናግዕን ብሓደ ሰብ ስክራይ ግበሩ ከይሓልፈኩም ቤት ተዛነ Let's go ሕጂ እውን ንርኽዘል ናብቲ ዘገርም ሓቅታት